ሰላም ዝኸበርኩም ተኸታተልቲ ሲነማ ሰመረ፣ ኣብ ዝሓለፈ መደብና ከም ዝተኸታተልኩሞ ምስ ስነ ጥበባዊ ረሽድ ሕሴን ዕላል ከም ዘካየድና ዝዝከር እዩ። ድሕሪ እቲ ዘካየድናዮ መደብ ድማ ካብ ተዓዘብቲ ካብ ውሽጥን ካብ ወጻእን ንዝተዋህቡ ዝተፈላለዩ ርእይቶታት ኣተኲርና ኢና ሓጺር ዕላል ክህልወና። ከምዚ ትከታተልዎ ዘለኹም ድማ ናይ ሎሚ መደብና ኣብ ሓወልቲ ፑሽኪን ብምዃን ጥዑም ማክያቶ ናይ ኦብሃር እንዳስተማቐርና ኢና ዕላልና ከነካይድ። ረሽድ፣ ከመይ ቀኒኻ? ከመይ ቀኒኻ መትከሊኖ? ኩሉ ሰላም ድዩ? ሰላም እዩ፣ ሰላም። ሕራይ፣ ዘለናዮ ቅንያሲ ንጉንበት 24 መዓልቲ ናጽነትና ንመበል 35 ዓመት ኣብ እንዳለወሉ ዘለና እዋን እዩ እሞ፣ ምድላዋት ከመይ ኣሎ? እንታይ እንታይ ንጥፈታት ኢኹም ተካይዱ ዘለኹም? ምድላዋት ኣዝዩ ጽቡቕ እዩ ዘሎ። ከም ዝፍለጥ ኣቐዲምና ስለ ንዳለዎ ምድላው ናይ 24 ጉንበት ኣዝዩ ጽቡቕ እዩ ዘሎ። ኮንሰርታት ከምኡ እውን ኣብቲ ወግዓዊ መደብ ዝግበር ደረፍታት ኣብ ምድላው ኢና ዘለና። ሕራይ፣ ጽቡቕ። ደርፊ ዘዳሉ ዘለኻ ኢልካ እሞ፣ ኣብ ምንታይ ዛዕባ ዘተኮረት እያ ክትከውን? ከም ናይ ኩሉ ግዜ እዩ። ሕጂ እውን ሓድሽ ነገር የብሉን። ሃገራዊ ደርፊ እዩ። ብዛዕባ ባሕርናን ብዛዕባ ምውሓስ ልእላውነትን ዝምልከት ወይ ዝገልጽ ደርፊ እየ ኣዳልየ ዘለኹ ሎሚ ዓመት። ጽቡቕ፣ ሃገራዊ ትሕዝቶ ዝሓቖፈት እያ ማለት እዩ፣ ምስቲ በዓል ዝበቅዕ። ሕራይ ረሽድ፣ ኣብ ዝሓለፈ እዋን ሓጺር ዕላል ከም ዘካየድና ዝዝከር እዩ እሞ፣ ካብ ዝተፈላለዩ ሰባት ድማ ካብ ውሽጥን ካብ ደገን ዝተፈላለየ ርእይቶታት ረኺብናላ ኣለና እሞ፣ እቲ ርእይቶ ተኸታቲልካዮ ዶ? ከመይ ነይሩ? ብጣዕሚ ጽቡቕ፣ እቲ ርእይቶ ኩሉ ተኸታቲለዮ። ንኹሎም ርእይቶኦም ዝሃቡ፣ ሓሳቦም ዝገለጹ በዚ ኣጋጣሚ ከመስግኖም እደሊ። ናይ ብሓቂ ብልቢ የመስግኖም። ምኽንያቱ እቲ ከምኡ ዓይነት ርእይቶታት ንሓደ ስነ ጥበበኛ ከም ሓይሊ መበራትዒ እዩ። እቲ ዝጸሓፉለይ ኩሉ ርእዮ ተኸታቲለ፣ በዚ ኣጋጣሚ ከዓ ንምሉኦም የመስግኖም። ኣራይ፣ ጽቡቕ። ገለ ካብቲ ዝተዋሃበ ርእይቶታት ትዝክርዎ እንታይ ኣሎ? ኣነ ብወገነይ ዝሓዝክዎ ኣሎ እንድዩ። ንስኻ ኸ? እቲ ርእይቶታት ኩሉ ዳርጋ ተመሳሳሊ እዩ፣ ጽቡቕ ገላጺ እዩ። ዝያዳ ንኽሰርሕ ሓጋዚ ስለ ዝኾነ፣ ናይ ሓደን ናይ ሓደን ከይበልና ናይ ኩሎም ብጥርንፍ ዝበለ ግን በዚ ኣጋጣሚ ደጊመ ደጋጊመ ከመስግን እደሊ። መትከሊኖ። ጽቡቕ። ካብቲ ዝመጸ ርእይቶታት ዝበዝሕ ኣዝዩ ዘተባብዕ ባህታ ዝፈጥር ነገር እንድዩ ነይሩ፣ ወይ ርእይቶታት እንድዩ ነይሩ። ሓንቲ ግን ብፍላይ ጆርጆ ድራር ካብታ ዝሰራሕናያ ቪድዮ ቁርጽ ኣቢሉ ንዝተወሰና ደቓይቕ ብዛዕባኣ ተዛሪቡ ነይሩ። ተኸታቲልካዮ ዲኻ ረሺድ? እወ፣ ኩሉ ሻዕ እየ ዝከታተሎ ናይ ጆርጆ ድራር ዝገብሮም መሃርትን ገለጽትን ዝኾኑ መደባቱ ካብ ነዊሕ ግዜ ተኸታታላይ ናቱ እየ። በዚ ኣጋጣሚ ከዓ ንጆርጆ ድራር ከም ናይ ኩሉ ሻዕ ዝገብረለይ ነበረ ምትብባዕ በዚ ኣጋጣሚ ከመስግኖ እደሊ። ከምዚ ዓይነት ዓቢ ኣበርክቶ ንዝገብሩ ሰባት ከዓ ብናተይ ወይ ድማ ብሕብረተሰብ ናይ ዓፈር ንሓደ ጅግና ዝወሃብ ማዕርግ ወይ ክብሪ ኣሎ። እሱ ከዓ ወይደል እዩ ዝበሃል። ባህላዊ ሓወልቲ ናይ ዓፈር ከም ወይደል እየ ዝምስሎ ዘለኹ ንጆርጆ ድራር። ብዓፈራዊ ከለና ከዓ ጊሕሎ ቢሶ በለለይ ቃልሲ ንቕድሚት። በዚ ኣጋጣሚ እዚ ጆርጆ ድራር ይከታተላ ክህሉ ነዛ መደብና ተስፋ ይገብር። ቀሊል ዘይኮነ ማዕርግ ኢኻ ሂብካዮ ዘለኻ እሞ። የቐንየልና። ገለ ካብቲ ዝበለካ ርእይቶታት እንድሕር ነይሩ ኣብታ ዘዳለዋ ቪድዮ፣ እተ ዝበልካዮ እስከ ብቋንቋ ዓፋር ነዞም ጎረቤትና በለልና ኢሉ እሞ፣ እስከ ነታ ዝበላ። እተን ኩለን ብጥርንፍ በላ እተን ርእይቶ ዝሃብናየን፣ እዘን ዝገልጸን ዘሎ ወይ ድማ ዝህበና ዘሎ ሓሳባት ብቋንቋ ዓፈር ገይሩ ከዓ ንዖም የስምዓልና ክኸውን ዝብል ከም ናይ ኩሉ ሻዕ ብደርፍታትና ኩሉ ሻዕ ምስ ገለጽና ኢና። ሕጂ እውን ኣጆኻ ቅሰን፣ ኩላህና ነንኽእሎ ንግበር። ኣብ ውሽጥን ኣብ ደገን ዘለና ኩለን ሃገራውያን ሜድያታት ኩላህና ነንእሽተይ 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 እንተ ደኣ ተሓጋጊዝና ነዚ ዝግበር ዘሎ ወይ ድማ ኣብ ልዕሌና ዝግበር ዘሎ ክስተታት ክንብድሆ ከም እንኽእል እየ ዝገልጽ። ደጊመ ደጋጊመ ርሑስ ቅንያት በዓል ናጽነትን ከምኡ እውን ርሑስ ኣውደ ኣመት ቅንያት በዓላት ስለ ዝኾነ በለለይ ኢኻ። ኣነ ደስ ዝበለትኒ ዘረባ ነዚ ፖለቲካ ናብቲ ናይ ኤርትራ ኣገዳሲ ካልእ ዜና ከይሓለፍኩ ከለኹ እዚኣ እስከ ስምዕዋ። ስነ ጥበበኛ ልሳን ናይ ሕብረተሰብ እዩ። እሱ እዩ ዝዛረበሉ፣ ኩሉ ነገሩ ዝገልጸሉ ማለት እዩ። ሕጂ ምስዚ ህልው ዘሎ ኩነታት ንሓደ ብሄር ቅንጭል ኣቢልካ ብብዙሕ መንገድታት ዝፍተን ነይሩ እንዲ፣ ንሓደ ብሄር ፍልይ ኣቢልካ ከም ዋና ምምሳል ኣይጸንሐን፣ የለን፣ ኣይከውንን እዩ። ግን ካብኡ ናብኡን ወላ ባሕሪ ንህዝቢ ዓፈር ግራት እኳ ተኾነ፣ ባሕሪ ኤርትራ ናይ ትሽዓቲኡ ብሄራትና ወይ ቋንቋና ተቓሊሱ ብደሙ ዘውሓሶ ገማግም ባሕሪ እዩ። ካብኡ ናብኡን ግን ህዝቢ ዓፈር ኣብቲ ከባቢ ብቕርበት ከም ግራቱ ስለ ዝጥቀመሉ እቲ ፍልይ ተብሎ። እዚ ሕጂ ዝስማዕ ዘሎ ብደርፊ ደረጃ ክንሪኦ ከለና፣ ሓደ ካብቶም ዓበይቲ ስነ ጥበበኛታትናን ኣያታትናን እድሪስ መሓመድ ዓሊ ዝበሎ፣ ብትግረ ገበይ ዓሰብ ረያም፣ ገበይ ቡሬ መራር ኢሉ። መንገዲ ዓሰብ ነዊሕ፣ መንገዲ ቡሬ ኸዓ መሪር እዩ። ይኸው ባሕር ኣለቡ ጀልበት ግልመት ተውባ እዩ። ባሕሪ ደይብሉስ ንምንታይ እዩ ጃልባ ዝሰርሕ? መቸም ጃልባ ዝሰርሑ እውን ርኢናን ሰሚዕናን ስለ ዝኾንና ብዙሕ ክንገልጾ ኮይንካ ኣይንደልን። ካልኣይቲ ምስኡ ብተኣሰረ ከኣ ኣያና ኣቦና ሓደ ካብቶም ኣርካናት ናይ ገድሊ ዝኾነ ጀነራል ሕመድ መሓመድ ከሪካረ፣ ሜጀር ጀነራል ሕመድ መሓመድ ከሪካረ ዝበሎ፣ እዚ ባሕሪ ባሕርና ወነንቱ ከኣ ንሕና፣ ብዘይካና ውሽጡን ውሻጢኡን ዝፈልጦ የለን። ሕጂ መቸም እታ ኣንተወይ ዝበልናያ እንታይ እያ፣ ሃገር እንታይ እያ ንዓኻ ምስ በልካስ ገዛ ኢለ። ውሻጠ ገዛና ንሕና ጥራይ ኢና ንፈልጦ። ዋ ከይተዛረብና ተጣሚትና ንዕልል። ሓሳብና እውን ተጣሚትና ንገልጽ ስለ ዝኾንና። ብጥቕልል ዝበለ ግን ብምስላ ተዓጸናዮም ክሓይሽ እዩ ዝበሃል ዘሎ። ብዓፈር ግን እንቲ ምስላ ብቆርበት ኣድጊ ተሰርሐ ከበሮ ብደሃይ ዝብኢ ንኩል ወላ ሞይቱ ከሎ እዩ ዝፈርሖ ንምባል እዩ። ረሺድ ናይ ብሓቂ ለባም እዩ። ናይ ያሬት እዚኣ ዘረባ እዚኣ ብዓፋር ገይሩ ሂቦም ይኸውን ነቶም ብልፅግና ዝገብርዎ ዘለዉ። Very very intelligent፣ ናይ ብሓቂ ተገርም። ፅቡቕ ዝኾነ መልሲ ድማ ንሰምዕ ኣለና። ፅቡቕ ረሽድ፣ ኣብታ ቪድዮ ካብ ዝበለካ እንተ ነይራ ነቲ ዝበልካያስ ብቋንቋ ዓፋር ደጊምካ እንተትብሎሲ ፅቡቕ ነይሩ ኢሉ እሞ። የስማዓልና ይኸውን እዩ። እወ፣ የስማዓልና ይኸውን ኢሉ። ከም ናይ ኩሉ ሻዕ ንብሎም ኢና ኩሉ ሻዕ ኣጆኻ ቅሰን በለለይ። ሕጂ እውን ብደርፊ ደረጃ ገሊፅናሎም ስለ ዘለና እሱ እውን እኹል ይኸውን እዩ። እሱ እኹል ይኸውን እዩ ረሽድ። ሕራይ ፅቡቕ። ገለ ካብተን ዝተዋሃባ ርእይቶታት ወይ ኮመንት ሒዘየን ኣለኹ እንደ ረሽድ። ገለ ንምጥቃስ እንታይ እዩ? ብመሓሪ ዘሚካኤል ናቱ ኣካውንት ዝፍለጥ ማለት እዩ። ረሺድ ጅግና ወዲ ጅግና ኣጆኻ። Eritrea is very lucky to have you Rashid, we Eritreans are proud of you. ንስኻ ናህና ብምዃንካስ ኣዚና ዕድለኛታት ኢና እዩ ዝብል ዘሎ። ኣነ እምበር ዕድለኛ ካባኹም። ከም ኤርትራውያን ድማ ብኣኻ ሕቡናት ኢና እዩ ዝብል ዘሎ። ኣዝዩ ደስ ዝብል እዩ። ሓደ ከዓ ከም ተወሳኺ መሓመድ ዝበሃል እንታይ ኢሉ፣ ማራ ደስ ዘብል ቃለ መሕተት ረሽድ፣ ኣዘራርባ ልዙብ ማሻላህ ኢሉ። ሓታታይ ከማን ደስ ዘብል ኢሉ ኣብዚ ኣድናቖቱ ገሊፅልና ኣሎ። ምስዚ ኣተኣሳሲረ እንታይ ክሓተካ ምደለኹ ረሽድ፣ ዝበዝሕ ኣብዚ ርእይቶታት ከም ዝረኣኽዎ ሲ እቲ ሓሳብካ ናይ ምግላፅ ዘለካ ኣዘራርባ ልዙብነት እዮም እሞ ገሊፆም እሞ፣ ብዛዕባ እዚ ኣብ ዝሓለፈ ተዛሪብናሉ ነርና ዲና? ገለ ክትውስኸኒ ግን ምደለኹ ረሽድ። እሱ እዩ ማለት ነቲ ዝንገረካ ዘሎ ሓሳብ ወይ ድማ እቲ ትሕተቶ ዘለኻ ናብኡ ጥራይ ኣድህቦ ጌርካ ተመሊስካስ ማንም ሰብ ክገብሮ ዝኽእል ነገር እዩ። ንኹሎም ነዞም ርእይቶ ዝሃቡ ግን በዚ ኣጋጣሚ የቐንየለይ ደጋጊመ፣ ሓውኹም ምዃነይ ከዓ ኩልኩልና፣ ምኽንያቱ ናትኩም ወሲደ በለለይ። ፅቡቕ ረሽድ፣ ገለ ካብቲ ዝተዋሃበ ርእይቶታት እንታይ እዩ ነይሩ? ረሽድ ኣብ ዝተፈላለዩ እዋን ሲ ዝተፈላለዩ ደርፍታት ሃገራውያን ከምኡውን ፍቕራዊ ደርፍታት ኣብዚ ቀረባ እዋን ከዓ ብተኸታታሊ ተቕርብ ኣለኻ እሞ እክብ ብዝበለ ኣገባብ ሲ እንተትዝርግሐልና ሲ ነቲ ኣብ ሕሉፍ ነስተማቕሮ ንዝክሮ ነበርና ደርፍታትካ ዝያዳ ንኽነስተማቕሮ ሲ ዕድል ምረኸብና ኢሎም እሞ ብዛዕባ እዚ ኸ እንታይ ኢኻ ትብለና ረሽድ? ኢንሻላህ ኢንሻላህ፣ ኣሁን ከምኡ ሓሳብ ኣለኒ። ኣብዚ ቀረባ እዋን ንኹለን ጥርንፍ ኣቢለ ኣብ ናተይ ሕሳብ ኣላትኒ ናይ ኣካውንት ናይ ዩቲዩብ ኣብኣ ክዝርግሖ ኣብዚ ቀረባ ግዜ። ኩለን ዳርጋ 40ን ገለን ሓባ እኒአን፣ 40ን ገለን እኒአን ኩለን ኣብኡ ክፍንወን እየ። ፅቡቕ። መቸም መብፅዓኻ ከተተግብር ንሕና እውን ለበዋናን ተስፋናን ንገልፀልካ ረሽድ። ቦታ ዝሓለፈ ዝገበርናያ ቃለ መሕትት ምሉእ ትሕዝቶኣ ኣብ ሲነማ ሰመረ ኣላትኩም፣ ተኸታተሉለይ ከኣ በሉለይ እሞ ካልእ ርእይቶታት ተሎ ከኣ ብኻልእ ኣጋጣሚ ንምልስ ንኸውን። በዚ ኣጋጣሚ ከኣ ከም ናይ ኩሉ ሻዕ ዝሕተት ነበረ ወይ ዝበሃሎ ነበርኩ ደርፊ ኣዳልየ ኣለኹ። ኣብዛ ዳግማይ ትንሳኤ ጽባሕ ሰንበት ድኾን ዘሎ መስለኒ። እወ። ዘሎ ሰንበት ኣብ ዮናስ ማይናስ ቻነል ኣብኡ ክዝርግሓ፣ ንዓኣ እውን ኣብኣ ከድኩም ክትከታተልዋ፣ ሓሳብኩም ክትቡኒ፣ ድጋፍኩም ከኣ ኣይፈለየኒ ንብል። በዚ ኣጋጣሚ ንኹላህኩም ርሑስ ቅንያት ኣውደ ኣመትን ከምኡ እውን ጽቡቕ ጠሊ ዘለዎ ክረምቲ፣ ሰላም ዘለዎ ቅነ ናይ ጉንበት ከኣ ግበረና። ጽቡቕ ረሽድ። እዛ ኣብ ዝመጽእ ሰሙን ትዝርጋሕ ትብላ ዘለኻ ደርፊ እንታይ እያ? ፍቕራዊት ድያ ሃገራዊት? ኣብ ምንታይ ዘተኮረ? ፍቕራዊት እያ፣ ብቋንቋ ትግርኛ ዘደለናያ ምስ ካልኣይተይ ኮይንና። ሕጂ ጽባሕ ሰንበት እያ ክትዝርጋሕ፣ ርእይቶኹም ከኣ ትህቡና። ማሳዊኖ ዘርእስታ ሓዳሽ ደርፊ። ጽቡቕ። ገይረ ዘለኹ ገለ ብቋንቋ ዋላ ትግርኛ። ብድምጻ ተስምዐና ዲኻ? ይከኣል ድዩ? ኣብኡ ምስማዓ ሓይሽ ብምሉእ ትሕዝቶ። ተሃንጥዮም ዶ ክጽበዩና ተዓዘብቲ? ኣረ ጽቡቕ ረሽድ፣ እዛ ኣብ ባህልና ዘላ ምስላ፣ ጭራ ነብሪ ተሒዝካስ ኣይትፍኑ። እዋ። ኣባኻ ይርኢ ኣለኹ። ከምኡ እዩ ዘሎ፣ እዋ። ኣብዘን ዝሓለፋ ኣዋርሕ ጀሚርካስ ብተኸታታሊ ከምኡ እዩ ዘሎ። ደርፍታት ተቕርብ ኣለኻ እሞ፣ እቲ ድራኸ ካበይ ዝብገስ? ዳርጋ ስራሕና እንዲኻ፣ ደይ ንሱ እንታይ ስራሕ ኣለና ኢልካና፣ እዋ። ንቐጻሊ፣ ምኽንያቱ መልእኽተኛታት ናይ ህዝቢ ስለ ዝኾንና፣ ንህዝቢ ክነዕግብ ዝከኣለና ክንገብር ኢና። እተን ዝተረፋ እውን እንሻላህ ንምልአን ንኸውን። ጽቡቕ። እዛ ሕቶ ንምንታይ ኣቕሪበልካ ረሽድ? ኣብ ዝሓለፈ እዋንሲ፣ ቁሩብ ካብቲ ምፍራይ ዝተፈላለዩ ዜማታትሲ ክውል ኢልካ ኔርካ እሞ፣ ሕጂ ድማ ብተኸታታሊ ዝተፈላለዩ ዜማታት ተቕርብ ስለ ዘለኻስ፣ እቲ ድራኸ እንታይ እዩ ንምባል እየ እታ ሕቶ ኣቕሪበ። መቸም እቲ ኩነታት እውን ትርእዮ ኣለኻ። ንኽትምለስ፣ ንኽትደርፍ ዝድርኽ ግዜ እዩ ዘሎ። ምኽንያቱ ሱቕ ሱቕ ስለ ዝኾነ ኸኣ በብንኽእሎ፣ በብቋንቋኡ፣ በቲ ንሕና ንሰምዖ፣ በቲ ንሶም ዝሰምዕዎ፣ በብዝሓቱና ወይ ድማ በብዝገለጽዎ ንሳቶም ክንምልሰሎም ንግደድ። ሕጂ እሱ ስለ ዝኾነ እየ ኸኣ ኣነ ብተደጋጋሚ ኣብዚ ቀረባ እዋን ደርፍታት ናይ ሃገር ብቋንቋ ዓፈር ብብዝሒ ነፍሪ ዘለና። ምኽንያቱ ምስ ዘሎ እቲ ሃዋህው፣ ምኽንያቱ ምስ ናይ ባሕሪ ኩነታት፣ ምስ ዓፈርን ህዝቢ ዓፈርን ዓፈራውነትን ተባሂሉ ዝግበር ዘሎ ንዕኡ ንምምላስ እዩ። ምኽንያቱ እቲ ባሕሪ፣ እቲ መሬት፣ እቲ ኩሉ፣ ከምቲ ኩሉ ሻዕ ንብሎ ዋና ስለ ዘሎ፣ ዋናታት ከዓ ክንዛረብ ኣለና። እያ እታ መልእኽተይ። ጽቡቕ ረሺድ። ከምቲ ቀዲምና ዝገለጽናዮ ሲ፣ ዘለናዮ ቅንያት ንመበል 35 ዓመት ልደት ናጽነትና ንዳለወሉ ዘለና እዋን እዩ እሞ፣ ምስዚ ቅንያት ተኣሳሲሩ ዝተፈላለዩ ስነ ጥበባዊ ስርሓት ይፈሪ እዩ። ገለ ካብኡ ምስ ሞያኻ ዝተኣሳሰር እቲ ሙዚቃ ወይ ደርፍታት እዩ። ሕጂ ምስዚ ተተሓሒዙ ዝመጽእ ርእይቶታት ኣሎ። እቲ ርእይቶ ሲ ሃገራውያን ደርፍታትና ሲ ነባርነት ክህልዎ ክኽእል ኣለዎ። ማለት ጉንበት ስለ ዝመጸ ጥራይ ነታ መዓልቲ ኢልካ ዝድረፍ ክኸውን የብሉን። ገሊኡ ደርፍታት ኣብታ እዋን ጉንበት ወይ ሰነ ዘላ ተሰሚዑ ብድሕሪኡ ዝሃስስ እዩ። ክሳብ ሕጂ ድማ ኣብ ዕለታዊ ህይወትና ዝተፈላለየ ደርፍታት ከ ኣለዋ። ማለት ከም ሓደሽቲ ከም ዝተሰምዓ ዋላ ቅድሚ 20 ዓመት፣ 25 ዓመታት ዝተደርፋ ክነሰንሲ ቀጻሊ ነስተማቕረን ኣለዋ። ስለዚ ሕጂ ሃገር ክንብል ከለና ኩሉ ማለት ስለ ዝኾነ ሃገራዊ ደርፊ ክንሰርሕ ከለና ዝያዳ ጥንቃቐ፣ መጽናዕቲ ኣካይድና ክንሰርሖ ኣለና ዝብል ርእይቶታት ብወገን ተዓዘብቲ ይኹን ብወገን እቶም ኣብቲ ስነ ጥበብ ልዑል ተገዳስነትን ቅርበትን ዘለዎም ሰባት ክዝረብ ንሰምዕ ኢና እሞ፣ ኣብ ዘለካ ርእይቶ እንታይ እዩ ረሽድ? እወ፣ ሓቆም እዩ። ከምዚ ሕጂ ክትብሎ ዝጸናሕካ ብዙሕ ሰባት ወይ ብዙሓት ይገልጽዎ እዮም ይበሃል እዩ። ማለተይሲ ከምቲ ናይ ቀደም ልብኻ ኣውዲቕካ ናይ ብሓቂ ኣተኩሮኻ ናብኡ ጌርካ ክትሰርሕ ጽቡቕ እዩ። ዝያዳ ግን ንባዕሉ እቲ ማስ ሜድያ ተራ ኣለዎ። ምኽንያቱ እቲ ደርፊ ተሰሚዑ ንኸይጠፍእ ተደጋጋሚ ቀጻሊ እቲ ሜድያታት ናይ ዓድና ከጋውሖ ክኽእል ኣለዎ። ክደጋግም ኣለዎ። ተደጋጊሙ እዩ ኣብ እዝኒ ነባሪ ንኸውን ዝመጽእ። ምኽንያቱ ሓንሳብ ሰሚዕካ ብገይሩ ዝጠፍእ ተኾይኑ ክስታይ ኣይከውን። ዝያዳ ሕጂ እቲ ስራሕ ጥራይ ዘይኮነ ንባዕሉ እቲ ሜድያታት እውን ተራ ስለ ዘለዎ ኩሉ ሃገራዊ ሜድያ ይኹኑ እቶም ናይ ውልቀ ሰባት ይኹኑ ዘለዉ ሜድያታት ንሶም ብዝያዳ ከምዚ ሕጂ ክንብሎ ዝጸናሕና ከም በዓል እተን ሜድያታት ዘለዋ ኩለን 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 እሰን ከኣ ብግዲኤን ነቲ ደርፍታት ናብ ኩሉ ንኽባጻሕ ኣበርክቶአን ክገብራ በዚ ኣጋጣሚ ጻውዒተይ የቕርብ። ጽቡቕ። ረሽድ፣ ከምቲ ዝበልካዮ፣ እተን ሃገራውያን ሜድያታት ድየን እተን ብውልቂ ዝውነና ሜድያታት ኣብ ምቅላሕ እዚ ደርፊ ዘለወን ተራ ዕዙዝ ክኸውን ከም ዘለዎ እንዲኻ ክትገልጸልና ጸኒሕካ። ከም ተወሳኺ ግን፣ ረሽድ፣ ኣብ እዋን ጉንበት ክበጽሕ ከሎ እዩ ዝያዳ እዘን ኣብ ከተማ ዘለዋ ስቱድዮታትና ዝያዳ ጻዕቂ ስራሕ ወይም ቢዚ ክኾና ትርእየን። ንምንታይ ሃገራዊ ደርፊ እንድሕር ተኾይኑሲ፣ ሃገር ክንብል ከለና ኩሉ ኢና ንብል ኣለና። ስለምንታይ ዝያዳ ግዜ ኣቓልቦ ሂብካ ክትሰርሕ ዘይትኽእል? ንምንታይ ሃታ ሃታ ይኸውን እቲ ዛዕባ መጺኡ? ሕጂ፣ ከምዚ ትብሎ ዘለኻ፣ እተን ሜድያታት ኣብ ምቅላሕ እቲ ደርፊ፣ ኣብ ምድግጋም ዘለወን ተራ ልዑል ክኸውን ኣለዎ። ግን እቲ ስራሕ ከኣ ባዕሉ ክዛረብ ኣለዎ መስለኒ። ሕጂ ንርእየን ኣለና ደርፍታትሲ፣ ወትሩ ጉንበት ጥራይ ደይኮነስ፣ ኣብ ዕለታዊ ህይወትካ ክትሰምዐን ደስ ዘብላኻ ደርፍታት ኣለዋ። ኣብ ዝተፈላለየ ኣጋጣሚታት ዝስምዓ ኣለዋ። ሕጂ ሓይሊ ናይቲ ደርፊ ኮይኑ ይስምዐኒ። ሕጂ ኣብዚ ተወሳኺ ተለካ። ጽቡቕ ኣለኻ። ኣቐዲምካ እዩ ክዳለዎ ዘለዎ። ገለገሊኡ እኮ መብዛሕትኡ ኣዳልዮሞ ጸኒሑ እንድዮም። ኣብዚ ቅንያት እዚ ግን ከምዚ ናይ ምትዕርራይ ወይ ድማ ነቲ ደርፊ ናብ ውዱእ፣ ናብ ፍጹምነት ናይ ምብጻሕ ዝግበር ስራሕቲ እዩ መብዛሕትኡ ሻዕ ዝካየድ። ዝያዳ ግን ከምዚ ክትብሎ ዝጸናሕካ ንስኻ፣ መትከሊኖ ክስታይ ክግበሮ ከም ዘለዎ፣ ግዜ ሂብካ ክስርሓሉ ከም ዘለዎ። ሎሚ ዓመት እውን ከምኡ እዩ ዝበሃል ዘሎ። መቸም ካብ ዝሓለፈ ዓመታት ሎሚ ዓመት ጽቡቕ ስራሕ ክቐርብ ተስፋ እገብር። ሕራይ ረሽድ፣ ካብቲ ዝተዋሃበና ዝተፈላለዩ ርእይቶታት ዝበዝሕ ኣድናቖት እንድዩ ነይሩ ረሽድ፣ ኣዝዩ ደስ ዘብል እዩ። ሕጂ ገለ ካብኡ መርሓባ ሓበን ሃገር፣ ረሽድ ጅግና ወዲ ጅግና ዝብል እዩ። ሓደ ከም ተወሳኺ ከዓ ድማ ረሽድ መግለጺ ስኢነልካ፣ ኣብቲ ስነ ጥበብ ዘለካ ተውህቦ ጽባቐ ጥራይ ዘይኮነሲ ዘለካ ኣገላልጻ፣ ሓሳብካ ናይ ምግላጽ፣ ንስኻ ተወላዲ ቋንቋ ብሄረ ዓፋር ኢኻ። ቋንቋ ኣዴኻ ዓፋር ዝኾነ ርዱእ እዩ። ግን ኣብቲ ትግርኛ ዘለካ ምልከት፣ ዘለካ ሓሳብካ ናይ ምግላጽ ተውህቦ ገለ ብጣዕሚ ካብቲ ዘሎ ርእይቶታት ሲ ኣድናቖቶም ክገልጹ ርእየ እሞ፣ ብዛዕባ እዚ ገለ ተትብለና ረሽድ እንታይ እዩ? ንሱ እዩ ማለተይሲ እቲ እተዓብየሉ ከባቢ ወይ ድማ እተን ገለገለ ቁሩብ ቁሩብ ተንብበን እየን እምበር ዳርጋ ወይ ድማ ፍሉይ ነገር ሃልዩኒ ኣይኮነን። ከም ኩሉ ሰብ ግን እቲ ተዓብየሉ ከባቢ ተራ ኣለዎ ንባዕሉ። እቲ ዝዓበኹሉ ከባቢ ሕጂ ካብ ተዛረብቲ ቋንቋ ትግርኛ ዝበዝሕሉ ከባቢ ኣብ ኩሉ ትነብሮ ናይ ዓድታት ትግርኛ ጥራይ ዘይኮነ እቲ ካልእ ቋንቋታት እውን ከምኡ። እቲ ዓፈር በሎ፣ እቲ ሳሆ በሎ፣ እቲ ትግረ በሎ፣ ዓረብ በሎ ገለ ኣብ ከባቢኻ ብትለምዶ እዩ። ሕጂ ገለገለ ኸዓ ንእሽተይ ንእሽተይ ከዓ ነንብብ ንኸውን መስለኒ። ንሱ እዩ እቲ ነቲ ንጻረ ናይቲ ቋንቋ ኣማዕቢሉ ይስምዓኒ። ጽቡቕ። ሕጂ ስነ ጥበባውያን ዝበዝሕ ሰባት ንስነ ጥበባውያን ከም ደረፍቲ ጥራይ እዩ ዝፈልጠኩም። ማለት ሓደ ደራፋይ ዝተፈላለየ ተውህቦታት ክህልዎ ከም ዝኽእል ኪኖቲ ደራፋይ ምዃን ሓኪም ክኸውን ይኽእል፣ ካልእ ተወሳኺ ሞያታት ክህልዎ ከም ዝኽእል ዘይፈልጥ ስነ ጥበባውያን ሲ ኪኖቲ ደርፊ ወይ ካልእ ሞያኹም ካልእ ተውህቦ ከም ዘለኩም ዘይፈልጥ ሰብ ወይ ዘይርድኦ ክህልዎ ይኽእል ይኸውን እሞ፣ ግን ከም ስነ ጥበባዊ ኮይንካ ከዓ ረሽድ ሓሳብካ ናይ ምግላጽ ክእለት ክህልወካ እቲ ዝበለጸ ኮይኑ ይስምዐኒ። ስለምንታይ ስነ ጥበባዊ ኣብ ሕብረተሰብና ብደረጃ ዓለም ተሪኢኻዮ ኣዝዩ ጉሉሕ ተራ ዘለዎ እዩ። እንተ ብኣሉታ እንተ ብኣወንታ ኣብ ምጽላውሲ ልዑል ተራ ዘለዎ እዩ እሞ፣ ስለዚ ስነ ጥበባውያንና በዚ ኣጋጣሚ እዚ ነቲ ዘለዎም ሞያ ጥራይ ዘይኮነሲ ሓሳባትካ ኣብ ምግላጽ እውን እዋኑሲ ዘበነ ሓበሬታ እዩ። እዋ፣ እዋ። ነታ ዝረኸብካያ ዕድል ድማ ከመይ ጌርካ ትገልጽ? እዋ። እዋ። ነታ ዝረኸብካያ ዕድል ድማ ሕብረተሰብካ ኣብ ምጽላውን ብኣወንታዊ መዳይ ድማ መልእኽትኻ ኣብ ምትሕልላፍ ዘለዎ ተራ ቀሊል ኣይኮነን ረሽድ። ሓቅኻ ኢኻ፣ ሓቅኻ ኢኻ መትከሊና፣ ከምዚ ክትብሎ ዝጸናሕካ። ሕጂ ኩሉ ሰብ፣ ኩሉ እኮ ሓደ ኣይኮነን። ገሊኡ ሓሳቡ ክገልጽ ዝኽእል ሰብ ኣሎ፣ ገሊኡ ኸዓ ክዛረብ ዘይክእል ክደርፍ ዝኽእል ሰብ ኣሎ፣ ገሊኡ ኸዓ ሓሳቡ ብደርፊ ዝገልጽ ኣሎ። ሕጂ ናይ ዕድል ነገር ኮይኑ ኣልሓምዱሊላህ ረብል ዓለሚን፣ ሓሳብካ ናይ ምግላጽ ንእሽተይ ዓቕሚ ትህልወኒ ትኸውን። ንሱ እዩ በስ፣ እቲ ንስኻ ነቲ ትሕተቶ ዘለኻ ጥራይ ኣድህቦ ጌርካ ተመሊስካ፣ ብዙሕ ክስታይ ድሎ ወይ ድማ ከምዚ ብዙሕ ጥበብ ዘድልዮ ነገር ኣይኮነን። ነታ ትሕተታ ዘለኻ ኣብኡ ኣድህቦ ጌርካ ምምላስ ጥራይ እዩ። ጽቡቕ። ኣብ ዝሓለፈ መደብና ረሽድ፣ ክልተ ደርፍታት ኣቕሪብካልና ነይርካ። ብህያው ድምፅኻ ማለት እዩ። ብቋንቋ ዓፈርን ብቋንቋ ትግርኛን፣ ሓንቲ ናይ የማነ ባርያ ክትኮን ከላ፣ ሓንቲ ድማ እታ ህብብቲ ደርፍኻ ኣቕሪብካልና ነይርካ እሞ፣ ካብ ተዓዘብቲ ድማ ጽቡቕ ግብረ መልሲ ስለ ዝረኸብናዮሲ፣ በዚ ኣጋጣሚ ክልተ ደርፊ ተትጋብዘና ጽቡቕ ነይሩ። ዝመረጽካየን ማለት እዩ። ካብ ደርፍታተይ ሓንቲ ክገብር። Yaagato eessa dheeree sono amanga'anna koo habaarisa ninka koram kahdaadara nummahay cabalisalo ምሕረቲነይ ምዕረይ። የቐንየለይ። ኣዚና ኢና ነመስግነካ ረሽድ። ሕጂ እውን እታ ሕቶ ደጊመ ከቕርባ ደስ ይብለኒ። ኣነ ብገርሀይ ኣቕሪበልካ ነይረ እታ ሕቶ። ትደርፈሉ ኣብ ዝነበርካ እዋንሲ፣ ማዕረ እቲ ደርፍኻ እንዳሰማዕኩሲ፣ ሓደ ነገር ኣብ ኣእምሮየ የሰላስል ነይረ። እሱ ድማ እቲ ፍሕሽው ኣቀራርባኻ ወይ ፍሽኽታኻ ኢለካ እሞ፣ ነዛ ደርፊ እንዳደረፍካ እውን ከምኡ ዓይነት ስምዒት መጺኒ። ካብቲ ዝተዋሃብናዮ ርእይቶታት እውን ነዚ ፍሕሽው ፍሽኽታኻ ወይ ደስ ዘብል ፍሽኽታኻ እዮም ጠቒሶም እሞ፣ ዋእ፣ ገለ እስከ በለና ረሺድ፣ ተደገምናያስ ዝጽላእ ኣይኮነን። ሓቅኻ፣ ናቲ ከምኡ እዩ። በዚ ኣጋጣሚ እውን ካብ ናይ እቲ ዝብሎ ርእይቶታት ከመስግኖም ፈቱ። ምኽንያቱ ተሓጒስካ ኢኻ ክትሰርሖ፣ ክትደርፎ ዘለካ። ደርፊ ናይ ሓጎስ መብዛሕትኡ ሻዕ ወላ ካልእ እውን ስምዒታትካ እውን ትገልጸሉ እንዲኻ። እንተኾነ ብዝያዳ ግን ናይ ሓጎስ ስለ ዝኾነ ሕጉስ ኢልካ ተደረፍካ እዩ ጽቡቕ መስለኒ። የመስግኖም ካብ እዚ ኣጋጣሚ። ረሽድ፣ ንስኻ ስነ ጥበባዊ ኢኻ፣ ዝተፈላለዩ ስርሓት ድማ ኣብ ምቕራብ ትርከብ። ናይ መወዳእታ ጥሙሕ ረሽድስ እንታይ እዩ? ናተይ ጥሙሕ መወዳእታ እንታይ እዩ ምስለካ መትከሊኖ፣ ተኸፍአ ብደረጃ ኣህጉር ኣብ ቀርኒ ኣፍሪቃ ኣብ ዝጎደቦና ኣይከነን፣ ግን ብደረጃ ዓለም ገለ ነገር ኣበርክቶ ኣበርኪተ ክሓልፍ እደሊ። እዚኣ እታ ናተይ እታ መወዳእታ ጎል ማለት። ኣሰናይና፣ ኣሰናይና፣ ኣድና መለክናሁ ድብ እዴና፣ እጀላሚ ተግደይና፣ ኣሰናይና። ኣጀሰኒ ውላዳ ሓዩት ወልደት ለወንን፣ እሎም ላተ ውላዱ ዲመ ራሱ ይደንን። እልኒለይ እዚኣ ኸዓ። ናይ እድሪስ መሓመድ ዓሊ ምዃና ኣዝያ ደስ ተብል ደርፊ እያ ረሽድ። ኣብ ዝሓለፈ እዋን ገለ ዝረሳዕናየን ሕቶታት ነይረን። ረሲዕናዮ እኳ ኮይና ዘይኮናስ፣ ግን ብካሊእ ኣጋጣሚ ብዝተፈለየ ዛዕባ ከም ንራኸብ ተስፋ ብምግባር እየ። ረሽድ፣ ካብዚ ሙዚቃ ወፃኢ ነፃ ግዜ ኣብ ዝህልወካ እዋን እተዘውትሮ ነገራት እንታይ እዩ? ኣብ መብዛሕትኡ ሻዕ እኮ ካብቲ ስነ ጥበብ ብዙሕ ኣይርሕቕን እየ። መዓልታዊ ህይወትና ዳርጋ እሱ ስለ ዝኾነ፣ ገለ ገለ ንኣሽቱ ዕድላት ክርከብ ከሎ ግን ከምዚ ምንባብ ወይ ድማ ፊልሚ ምርኣይ፣ ብፍላይ ከምዚ ጥንታዊ ቦታታት ናይ ምብጻሕ ገለ መለ ከምኡታት የዘውትር። ከምኡ ደስ ካብ ብፍላይ ታሪኽ ምጽናዕ ወይ ድማ ታሪኻዊ ቦታታት ምብጻሕ ደስ ይብለኒ። ኣብ ገለ ገለ ኣጋጣሚታት ምስቲ ኩነታትን ዓቕምን እንዳሓጸር ኮይኑ እምበር፣ ኣብቲ ከባቢየይ ዘለዎ ግን ይበጽሖም እየ። ብፍላይ ሕጂ ኣብ ባጽዕ እዛ ዘላ ቤተ መዘክር፣ መብዛሕትኡ ኣብ ባጽዕ ኣብ ዝወረድኩሉ፣ ዋላ ብዙሕ ግዜ ሰሚዐ ይኹን እሰይ፣ ግን ተተማሊሰ እቲ ቤተ መዘክር ገለ ገለ ነገራት ይሓትት፣ ይርኢ። ኣብኡ ክውዕል ከለኹስ ደስ ይብለኒ። ዳርጋ ሰለስተ ኣርባዕተ ግዜ ተማሊሰ ኣለኹ ናብቲ ገዛ እቲ። ጽቡቕ። ነዛ ናህና መደብ ዝረኣየ መሳርሕትኻ ሙዚቀኛ ዳና ኣባዲ ምዃኑ እዩ። ጽብቕቲ መደብ ኢሉ ድሕሪ ምምስጋን እንታይ ኢሉና ረሽድ? ረሽድ ኣብ ዝተፈላለዩ ማእቶታዊ ስፖርታዊ ንጥፈታት ወይ እግሪ ጉዕዞ ኣብ ንገብረሉ እዋን መትሓዚ የብሉን። መንገዲ ክኸይድ መዓት እዩ። ኣብ ዝተፈላለዩ ንጥፈት ከኣ ኣዝዩ ኣክቲቭ እዩ፣ ንጡፍ እዩ ኢሉኒ እሞ፣ ኣካላትካ ክሪኦ ከለኹ ስጥምጥም ዝበለ እዩ። ማለት ቅጥን ኢልካ ከለኻሲ ግን ማለት ዝበሃግ ነብሲ እዩ። ማለትሲ ጥዕና እንተሃሊካሲ ንምንታይ ረጎድኩ ይበሃል። ሕጂ ተዘውትሮ ምግብታት ወይ ተዘውትሮ ስፖርታዊ ንጥፈታት ኣሎ ዶ? ኣይ፣ በዚ ኣጋጣሚ ኣብኡ ከለኹ ከኣ ንዳነይ ሓወይ፣ ዳነይ ወዲ ጉጅለይ፣ መሳርሕተይ ገለገለ እዩ። የቐንየለይ፣ ከመስግኖ እደሊ። መግቢ እኮ ከም ሰብ ንቕድሚት ዝጸንሓኒ፣ ሕጂ ፍሉይ ነገር ከምዚ እየ ዝፈቱ፣ ከምዚ እየ ዝፈቱ እኮ ይብለካን እየ። ምጸንሓኒ። መብዛሕትኡ ግን ከም ባህሪ ኣብቲ ከባቢ ብፍላይ በዓል ባጽዕ ትነብረሉ ሲ ሩዝን ዓሳን እቲ ዝውቱር ምግቢ ግን ተጎነፈካ ጎነፈካ ኣይኮነን ግን ዝጸንሓካ ትገብር እዩ። እቲ ናይ ጉዕዞ ዝበሃል ካብ መዓልታዊ ህይወትና ንሕና ጎስጓስን ሓበሬታን ወይ ድማ ጉጅለ ባህሊ ዋልታ ናይ ሓይልታት ሚኒስትሪ ምክልኻል ኢና። ቀጻሊ ኣብቲ ወተሃደራዊ መዳይ ግድን ከም ጎኒ ጎኒ ናይቲ ስነ ጥበብ ኣሎ። ንሱ ስለ ዝኾነ ከኣ ነዊሕ ዓመት ኣብቲ ዝነበርናዮ ከባቢ ናይ ቀደም ኣሃዶይ ነበረ፣ ክፍለ ሰራዊት 84 ስለ ዝነበርኩ ከኣ ቀጻሊ ናይ ጉዕዞ ክስተታት ነካይድ ነርና። ንባዕሉ ንጥዕና ከኣ መንገዲ ካብ መብዛሕትኡ ሰዓት ብእግረይ ክኸይድ ከለኹስ ደስ ደስ ይብለካ። ጽቡቕ እዩ። ረሽድ፣ ሓንቲ ሕቶ ከቕርበልካ ባህ ምበለኒ። ዝበዛሕኩም ድምፃውያን፣ ኩላኩም እኳ እንተዘይበልና፣ ገለ ውሑዳት ድምፃውያን ዝሕመዩላ ነገር እንተሃልያ፣ እዛ ህያው ሙዚቃ ወይ ላይቭ ኣይፈትውዋን እዮም። ዝበዝሕ እዋን ኣብቲ ፕሌይባክ ዝበሃል ዓይነት ሙዚቃ፣ ዓይነት ሙዚቃ እኳ ዘይኮነስ፣ ኣብቲ ፕሌይባክ ዝበሃል ኣብኡ እዮም ዝያዳ ዝሕብኡ ገለ ዝብል ኣሎ እሞ፣ ንስኻ ድማ ኣብ ዝተፈላለየ ኣጋጣሚ ብህያው ድምፂ ወይ ላይቭ ክትደርፍ ርእየካ ኣለኹ እሞ፣ ድምፅኻ ንምሕላው እንታይ ኢኻ ትገብር? ዋላ ሓንቲ ዝገብሮ ነገር የብለይን ኣነ። ሕጂ ከምዚ እየ ዝገብር ገለ ክብል ኣይደልን። ተፈጥሮ እዩ በስ። ግን ልምምድ ትገብር ኣብቲ ዘለካ ግዜያት፣ ናይ ብሓቂ ኢኻ እቲ ልምምድካ ስሩዕ። እተን ዝገብረለን ግዜያት ሲ ስሩዓት። መዓልታዊ ዋላ እኳ ተዘይኮነ ኣብተን ዝገብረለን ግዜያት ግን ስሩዓት ዝኾና ልምምዳት እገብር። እቲ ናይ ህያው ዝበሃል ዘሎ ኸኣ ንባዕሉ እንታይ ኣሎ ምስለካ መትከል ሓወይ፣ ላይፍ ንክትገብር ንዑ ዘድልዮ መካኒዝም ከተጣሕሎ። ምኽንያቱ ኩላ ብኩላ ብላይፍ ጥራይ ይግበር ኣሎ ተባሂልካስ ኩሉ ብዓለምና ዘሎ መብዛሕትኡ ሰዓት ኮንሰርታት ርኢኻ ተኾንካ ላይፍ እኮ ተኾነ ግን ንዑ ዝበቅዕ መካኒዝም ኣሎ። ሕጂ ምስቲ ኩሉ ሽግራትና ንሕና ኣጻቢብና ኢና ንገብር። እቶም ደረፍትና ሕጂ ክሕብኡ ኢሎም ዘይኮኑ ኣይትመርጹን ማለተይ ሲ ብዙሕ ጻዕሪ ዝሓተካ፣ ግን በቲ መካኒዝም ተትርከብ ነይሩ ብዙሕ እውን ንሶም ናብቲ ፕሌባክ ኣይምጸቐጡን። ምኽንያቱ ይፍተን እዩ ኣብ ብዙሕ ኣጋጣሚታት ገለ መለ፣ ግን ብሰንኪ እቲ ክብለካ ዝጸናሕኩ ሕጽረታት ንጻረ ናይቲ ስራሕ ክስታይ ጽቡቕ ኣይኮነን። ሕጂ ብኸምኡ ሰብ ናብ ፕሌባክ ወይ ድማ ናብቲ ህያው ዘይኮነ ሙዚቃ የድህብ እምበር እሱ እዩ እምበር። ሕጂ ዝተፈላለዩ ሕጽረታት ክህሉ ይኽእል እንድዩ ረሽድ፣ ግን ብቐጻሊ ልምምድ ምክያድ፣ ብስነ ፍልጠታዊ መንገዲ ከኣ ድምጽኻ ወይ እቲ ክእለትካ ዝዓብየሉ መንገዲ ምፍታሽ እውን ልዑል ኣገዳስነት ዘለዎ ኮይኑ ይስምዐኒ። ሓቅኻ ሱሱ እንዲ፣ ግን እንታይ ኣሎ ምስለካ፣ ኣብ ንጻረ ፈቲና ጸሊና ሓደ ነገር ክንቅበሎ ኣለና ሰባት እንዲና። እዚ ኸኣ ተፈጥሮ እዩ፣ ተፈጥሮ ናትና ኸኣ እቲ ክብለካ ዝጸናሕኩ መካኒዝም ተልኮስ ነቲ ገለ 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 ንሕና ዘይርዳእና ሕርኽራኻት ኣሎ፣ ንዑ ዘነጽረልካ መሳርሒታት የድሊ። ንሱ ተሃልዩ ብዝያዳ ይንጽር እምበር ከምቲ ክትብሎ ዝጸናሕካ እቲ ስሩዕ ልምምድ ምግባር፣ ከምኡ እውን ብኣመጋግባኻ ገለ ገለ ሕግታት ኣለዎ ናይ ደርፊ። ግን እቲ ቀንዲ እዛ ክብለካ ዝጸናሕኩ ንሳ እያ፣ እዛ መካኒዝም ንዑ ዝኸውን ክጣጣሕ ኣለዎ ዝብላ ኩሉ ሻዕ እዩ። ምኽንያቱ ንጹር ንምዃን ክኸውን እቲ ስራሕ፣ እቲ ላይፍ ቀጻሊ ክቐጽለሉ ንደሊ እኮ ተኾንና ግን ብዝያዳ ተሰማዕን ወይ ድማ ሰሓብን ንክኾን እዚ ክብለካ ዝጸናሕኩ ሓጋዚ እዩ። ኣይተባብዓካን ከኣ ክኸውን። ምኽንያቱ ላይፍ ብላይፍ ጥራይ ንክትደርፍ ወላ ጽቡቕ እኮ ተገበርካ ግን ኣሎ ዝጎድሎ ነገራት። ንዕኡ ግን ከምዛ ከነዛርብ ዝጸናሕና እንተ ደኣ ትኸውን ብዝያዳ መጸበቐ። ሕጂ እቶም ደረፍትና ዓቕሚ ሓጺርዎም ገለ ገለ ዘይኮኑ መብዛሕትኦም እዚ ክብለካ ዝጸናሕኩ ዘጋጥም ዘሎ ሽግራት። ምኽንያቱ ንጹር ነገር ከሰምዑ ክሰርሑ ስለ ዝደልዩ እሶም እዮም እቲ ፕሌባክ ዘድህቡ እምበር ዓቕሚ ሓጺርዎም ገለስ ኣይብለን ኣነ፣ ከምኡስ ኣይረኣየንን። ሕራይ ስነ ጥበባዊ ረሺድ ሕሴን፣ ግዜኻ ሂብካ ሓጺር ዕላል ስለ ዘካየድካ ብስም ተኸታተልቲ ሲነማ ሰመረ ኣዝየ ዘመስግነካ። ኣብ ቀጻሊ ድማ ዝተፈለየ ዛዕባን ዝተፈለየ ኣርእስትን ክንራኸብ ተስፋ እየ ዝገብር። ብስም ተኸታተልቲ ሲነማ ሰመረ ድማ ደጊመ የመስግነካ እሞ፣ እስከ ረሺድ ኣብ መወዳእታ ትብሎ እንተሎ በዚ ኣጋጣሚ ዕድል ክበካ። በዚ ኣጋጣሚ ንኹሎም ተዓዘብቲ፣ ደገፍተይ፣ ከምኡ እውን ሲነማ ሰመረ ንኹሎም ከመስግኖም እደሊ። የቐንየለይ። ናይ ብሓቂ እቲ ዝገብርኩለይ ምትብባዕ ንዓይ ሓይሊ እዩ። ኣብ ዝቕጽል ከኣ ንዓኹም ዘሐጉስ ወይ ድማ ንዓኹም ይበቅዕ እዩ ዝበልክዎ ጥዑይ ስራሕ ሒዘ ክቐርብ ተስፋ እገብር። የቐንየለይ። ዝኸበርኩም ተኸታተልቲ ሲነማ ሰመረ፣ ከምዚ ክትከታተልዎ ዝጸናሕኩም ምስ ስነ ጥበባዊ ድምጻዊ ረሺድ ሕሴን ዕላል ኣብ ምክያድ ኢና ጸኒሕና። ነዚ መደብ ናብ ኩሉ ንኽባጻሕ ድማ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ኣካል እዚ መደብ ክትኮኑ ኢና ለበዋና ነቕርብ። ኣብ ቀጻሊ ብዝተፈለየ ትሕዝቶ ክንራኸብ ተስፋ ይገብር። ሰላም። ሲኔማ ሰመረ።